ምሸት። ኣቐዲምና ንምክትታልኩም ብምዕዳም ነዚ ሰዓት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ሚኒስተር ፍትሒ ንጥፈታት ኮማዊ ኣብያተ ፍርዲ ዘብርህ ሰሚናር ኣብ ባረንቱ ኣካይዳ። ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ብውዕዉዕ መንፈስ ተዛዚሙ። ቅድድም ብሽክሌታ ዋንጫ ኣፍሪቃ ሎሚ ብውድድር ክራይተርዩም ቀጺሉ ውዒሉ። ቻይና ኣቋሪጻቶ ንጸንሐት እታው ዘይተጻረየ ነዳዲ ካብ ኢራን ከም ትጅምር ሓቢራ። ኣብ ኣፍጋኒስታን ብሽበራዊ መጥቃዕቲ 26 ሰባት ተቐቲሎም። ጻዕቂ ካርቦን ዳይኦክሳይድ ኣብ ጠፈር ክብረ ወሰን ከም ዝሓዝ ተገሊጹ። ዝርዝራት ዜና። ሚኒስተር ፍትሒ ፎዝያ ሃሽም ንቐንዲ ዕላማን ተልእኾን ኮማዊ ኣብያተ ፍርዲ ዘብርህ ሰሚናራት ኣብ ዞባታት ደቡብ፣ ማእከልን ሰሜናዊ ቀይሕ ባሕርን ከም ዘካየደ ዝዝከር እዩ። ትማሊ 23 ሕዳር ድማ ተመሳሳሊ ሰሚናር ኣብ ዞባ ጋሽ ባርካ ኣካይዳ ኣላ። ወኪል ኤሪና ኣካል መብራህቱ ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሚኒስትሪ ፍትሒ፣ ስርዓተ ፍትሕን ንጥፈታት ኮማዊ ኣብያተ ፍርድን ንምምዕባል ክካየድ ዝጸንሐ ስራሓት ንምድንፋዕ ዘካይዶ ዘሎ ስራሓት ንመሻርኽቱ ንምብራህ ዝዓለመ ሰሚናር ብ23 ሕዳር ኣብ ከተማ ባረንቱ ኣካይዱ። ሚኒስተር ፍትሒ ፈውዝያ ሃሽም ኣብ ዝሃበቶ መግለጺ፣ ካብ ህዝቢ ዝብገስን ኣብ ህዝቢ ዝሰረተን ከምኡውን ብወከልቲ ህዝቢ ዝካየድ ስሉጥ ኣገልግሎት ፍትሒ ንምርግጋጽ ተባሂለን ዝተመስረታ ኮማዊ ኣብያተ ፍርዲ፣ ማሕበራዊ ክብርታት ሕብረተሰብ ብዝዕቅብ ኣገባብ ዓቕመን ዘፍቅዶ ስራሓት ከሰላስላ ምጽንሐን ብምሕባር፣ ንጥፈታተን በብግዚኡ እናተገምገመ ዕማማተን ንምምሕያሽ ጻዕርታት ክካየድ ምጽንሑ ኣብሪሃ። ኩሉ እቲ ዝካየድ ጻዕርታት ንመሰረታውያን መትከላት ፍትሒ፣ ማለት ርሕውነት፣ ርትዓውነት፣ ስሉጥነትን ጽፉፍነትን፣ ከምኡውን ናጽነትን ተሓታትነትን ኣብ ግምት ዘእተወ ምዃኑ ዝጠቐሰት ሚኒስተር ፈውዝያ፣ ኣብ ክብርታትን ልምድታትን ሕብረተሰብ ምርኩስ ብምግባር፣ ብህዝቢ ናይ ዝተመርጹ ደያኑ ሞያዊ ብቕዓት ንምሕያል ብዛዕባ ዝተታሕዘ መደባት እውን ሰፊሕ መረዳእታ ሂባ። ኣብቲ ኣቃውማ ሽምግልና ኣካል ፍርዲ ክንገብሮ ንደሊ ኣለና። ተራ ሽማግሌታት ንሕና ባዕልና ምስ ተመረጹ ጽቡቕ ጌርና ካብቲ ስርዓት ዝደልዮ ዘሎ ከይወጹ ዝኣክል ስልጠናታት ክንህብ ከም ዝኾንና መምርሒ ከማን ማዕረ ማዕሪኡ ንሰርሓሉ ኣለና። መዓስ እዮም ክእከቡ? እንታይ እዩ ናታቶም ተራ ክኸውን ዘሎ? ከመይ ገይሮም እዮም ክምዝግብዎ? ከመይ ገይሮም እዮም ናብ ዳኛ ዘቕርብዎ? ከመይ ገይሩ እዩ ዝፍጸም ዝበሃል፣ እዚ ነቲ ቤት ጽሕፈታት ዝምልከት እዩ። ኣነ ዘስምረላ ዘለኹ እንታይ ናይ ኣተሓሳስባ ለውጢ ክነምጽእ ክንክእልሲ ኣለና። እንታይ ማለተይ እየ? እዚ ነሳትፎ ዘለና ኣካል ናይ ሕብረተሰብ ናትና መሳርሒ ኩላህና ካባይ ጀሚርኩም ውልቃዊ ጉዳይ ክህሉ ከሎ ካብኡ ኢና ክንጅምር። ኣብ ናይ ሕጊ ኣገልግሎት ኣብ ንደልየሉ ግዜ በቲ ተዋሂብዎ ዘሎ ክለ ስልጣን ናብኡ ስለ ንኸይድ ብኡ ስለ ንግልገል ነቲ ክመርጽ ኣለዎ ንብሎ ንኣብነት በዚ ኢና ክንረድኦ ዘለና። ሚኒስተር ፈውዝያ ኣስዒባ፣ ኣብዚ ሕጂ እዋን ኣብ ሕብረተሰብና ዘይነበሩ ኣሉታውያን ተርእዮታት ክቀላቐሉ ብምጅማሮም፣ ሽምግልና ድማ መኣዝኑ ስሒቱ ጉዳያት ከም ዝተሓላለኹ ይገብር ስለ ዘሎ፣ ነቲ መለለዪ ሕብረተሰብ ኤርትራ ዝኾነ ሽምግልናዊ ኣፈታትሓ ጉዳያት ኣካል ስርዓተ ፍትሒ ንምግባሩን ዝጸንሑ ድኻማት ንምፍዋስን ብዕቱብ ይስራሓሉ ከም ዘሎ ኣነጺራ። ብተደጋጋሚ ትመጽእ ዝነበረት ዳኛ እቲ ብሽምግልና ወዳእ ኣይኮናን። እንታይ ኢና ንብል ዘለና? ብሽምግልና ይበገስ ባህሊ እዩ ጸኒሑ። ባልካ ዝግደፎ ዝግደፎ ትብሎ። ኣብ ገሊኡ ዝሰማማዕ እቲ ሰብ፣ ኣብ ገሊኡ ግን ከይሰማማዕ ይኽእል እዩ። ኣብ መወዳእታ እቲ ዘይተሰማማዓሉ ከ እንታይ ይኸውን? ኣብ ፍርዲ መጺኡ መዕለቢ ይረክብ ማለት እዩ። ሕጊ ንፍሉያት ሰብ ሞያ ጥራሕ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብሓላፍነት ክሰርሓሉ ይግባእ ዝበለት ሚኒስተር ፈውዝያ፣ ደያኑ ኮማዊ ቤት ፍርዲ ሞያን ስነ ምግባርን ሕብረተሰብ ዝዓጠቑ፣ ባህልን ኣካይዳን ሕብረተሰብ ዘኽብሩ፣ ዜግነታዊ ሓላፍነት ዝስምዖም፣ ካብ ዝኾነ ብከላታት ነጻ ዝኾኑ፣ ከምኡውን ካብ ንዋታዊ ረብሓ ማሕበራዊ ክብሪ ዘቐድሙ ክኾኑ ከም ዝግባእ እውን ኣስሚራትሉ። ናይ ህዝቢ ዝምልከት፣ ብፍላይ ከኣ ኮም ኣብ ፍርዳዊ ኣገልግሎት ጥራሕ ኣይኮኑን ዘለዉ፣ ኮም ኣብ ማእቶት ኣለዉ፣ ኮም ምስ ዝተፈላለየ ጉዳያት ከም ንኡስ ክፋላት ናይቲ ሕብረተሰብ ኮይኖም ንሰርሓሎም ስለ ዘለና፣ ኣብኣ ምርኩስ ብምግባር መረዳእታ ምስፋሕን ዝንዛረበሉ ዘለና ብግቡእ ከም ዝርድእዎ ምግባርን ጥንቃቐ ኣብ ዝምረጹ ሰባት ከኣ ብቕዓት ናይ ኢንተግሪቲ ዝበሃል ወይ ከኣ ተወፋይነት ዝበሃል ነቲ ዕላማ ካብ ዝኾነ ይኹን ብከላ ከኣ ክብል ጸኒሐ እየ፣ ብዜግነታዊ ንቕሓት ከም ዝምረጹ ናይ ምግባር ናይ ኩላህና ተራን ጎስጓስን ክኸውን ኣለዎ። ኣብ መወዳእታ፣ ተሳተፍቲ ሞያዊ ዓቕሚ ደያኑ ንምብራኽ ቀጻሊ ስልጠናታት ክውደብ፣ ኣብ መስርሕ ምርጫታት ደያኑን ናይ ዕርቂ ሽማግለታትን ዘገልግል ንጹር መምዘኒታት ክዳሎ፣ ብፍላይ ኣብ ከተማታት ብቕዓትን ተመክሮን ዝደለቡ ክኢላታት ሕጊ ክምደቡ፣ ደረት ስልጣን ኮማዊ ኣብያተ ፍርዲ ክንጸርን ክመሓየሽን ዝብሉን ካልኦት ርእይቶታትን ሓሳባትን ኣቕሪቦም። ኮማዊ ኣብያተ ፍርዲ ክኸውን ከሎ ከም ጀማሪ ዝኾነ ሓደ ትካል እንታይ የድልዮ? ጽዑቕ ዝኾነ ስልጠና የድልዮ። ብቕዓት ንኸጥሪ እንድሕር ኮይኑ ጽዑቕ ስልጠናታት የድልዮ። ብወገን ሚኒስትሪ ፍትሒ እዚ ተገይሩ ድዩ? ሕጂ እውን ግዜ ሓለፈን። ጽዑቕ ዝኾነ ስልጠና ነቶም ደያኑ ኮማዊ ኣብያተ ፍርዲ ኣዝዩ ኣገዳሲ እዩ። ክሳብ ክንደይ እዩ ምድላው ገይሩ ዘሎ እቲ ሚኒስትሪ ፍትሒ? ብሕጂ ድዩ ከምህር ወይስ ሃለዎ እዩ? ምኽንያቱ ብዝሓፀረ ግዜ እቲ ሪፎርም እንድሕር ክግበር ኮይኑ ሲ ግዜ የድልዮ ድዩ? ከመይ እዩ? ዝኾነ ሕብረተሰብ ዝኽተሎ ባህልስ ክሕሸኒ ኢሉ ዘምፅኦ ባህልን ኣካይዳ እዩ እምበር ክጎድኣኒ ኢሉ ዘምፅኦ ባህልን ኣካይዳን የብሉን። ናይ ብሓቂ ኣነ ተሓጒሰ እየ። ምኽንያቱ ጠቕሊልካ እንድሕር ርኢኻዮ ሚኒስተር ክትብሎ ዝፀንሐ ሲ እቲ ሕብረተሰብ እቲ ሰረት ጠሚትናዮ እቲ ክካየደሉ ዝፀንሓና እምነት ክብርታት እንተልዮም ከኣ እቶም ነውርታት ንሕልዎም ኣለና ዶ የለናን? ኣብ ቴክኒካል ጥራሕ እንድሕር ተዛሪብና ክንጠፍእ ኢና ማለት እዩ። ስለዚ ማዕረ ክንደይ ኢና ንርእዮም ነዚኦም ትካላት ፍትሕና ሲ እቲ ሕብረተሰብ ተሰሪትሉ ዘሎ ኩነታት ወይ ከኣ ባህልን ኣካይዳን ሲ ማዕረ ክንደይ ኢና ነስተብህለሉ ወይ ከኣ ማዕረ ክንደይ ኢና ንሕልዎ? ራእይ ብዕዮ ብዝብል ቴማ ብ21 ሕዳር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ትማሊ 23 ሕዳር ብውዕዉዕ ሃገራዊ መንፈስ ከም ተዛዘመ ልኡኻት ሚኒስትሪ ዜና ሓቢሮም። ኣብዚ ፌስቲቫል ሰሚናር ብላዕለዋይ ልኡኽ መንግስቲ ኤርትራ፣ ባህላውን ስነ ጥበባዊ መሰናድኦታት፣ ውድድራት ቅዲ ክዳንን ስፖርትን ብተምሃሮ ኣህጉራዊ ቤት ትምህርቲ ኤርትራን መንእሰያት ህግደፍን ዝተዳለወ ምርኢት ምህዞን ሰንዓን ስእላዊ ምርኢትን፣ ኣባላት ሃማደኤ ጨንፈር ጅዳ ዘዳለውዎ ምርኢት ኢደ ስርሓትን ባህላዊ ምግብን ከምኡውን ካልእ መሃርን ኣዘናጋዕን መደባት ማዕሪጉ ቀንዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ህሉው ኩነታት ሃገርናን ዞባናን ኣተኲሩ ንተሳተፍቲ ብዘካየዶ ሰሚናር፣ ተኣታትዩ ዘሎ መዋእል ሰላምን ምትሕግጋዝን ብቐንዱ ፍረ ጽንዓትን ስጡም ውህደትን ህዝብን መንግስትን ኤርትራ ምዃኑ ጠቒሱ፣ ምስሊ ኤርትራ ንምድዋን ዝተኻየዱ ዘንቀዱ ተጻብኦታት ዓቕምታት ኤርትራ ንምድኻም ዝተሃንደሰ እገዳታትን ብምኽታሞም ዮሃንኡ ገሊጹ። ንኣትዎ ዘለና መድረኽ ናይ ህንጸት ሃገር እዩ ክብል ዝጠቐሰ ሚኒስተር ዑስማን፣ ነዚ ብዝበለጸን ዝተዋሃደን ሓይሊ ተግቢርና ብዓወት ከም እንወጽእ ዝጠራጥር ከም ዘየለ ብምርግጋጽ፣ ዝምድናታትና ምስ ሃገራት ዞባ ቀርኒ ኣፍሪቃ ኣብ ምሕያል ዞባዊ ውህደትን ምትሕግጋዝን ንምርግጋጽ፣ ከምኡውን ቀጻልነቱ ዘውሕስ ፖለቲካዊ፣ ቁጠባዊ፣ ማሕበራውን ጸጥታውን ምዕባለ ንምህናጽ ብኣተኩሮ ይስራሓሉ ከም ዘሎ ሓቢሩ። ትማሊ ዓርቢ 23 ሕዳር ኣዕሪፉ ዝወዓለ ፈላሚ ውድድር ዋንጫ ቅድድም ብሽክሌታ ኣፍሪቃ ሎሚ ቀዳም 24 ሕዳር ብውድድር ክራይተሪዩም ቀጺሉ ውዒሉ። ኣብዚ ካብ ሰዓት 9 ንግሆ ዝጀመረ መበገሲኡ መዛዘሚኡ ሜዳ ባሕቲ መስከረም ዝነበረ ናይ ነጥቢ ውድድር ሓደ ዙርያ 2.15 ኪሎ ሜትር ክኸውን እንከሎ ብጠቕላላ 34.4 ኪሎ ሜትር እዩ። ኣብ መወዳእታ ካብ ዓበይቲ ደቂ ኣንስትዮ ቀዳመይቲ ሳኔት ኣባል ሃገራዊት ጋንታ ደቡብ ኣፍሪቃ፣ ካልኣይቲ ጸጋ ገብሩ ኣባል ሃገራዊት ጋንታ ኢትዮጵያ፣ ሳልሰይቲ ድማ ሞዮስካ ኣባል ሃገራዊት ጋንታ ደቡብ ኣፍሪቃ ኮይነን ተዓዊተን። ካብ ትሕቲ 23 ዓመት ድማ ቀዳመይቲ ኤደን በቀለ ኣባል ሃገራዊት ጋንታ ኢትዮጵያ፣ ካልኣይቲ ዝናብ ፍጹም ኣባል ሃገራዊት ጋንታ ኢትዮጵያ፣ ሳልሰይቲ ድማ ዲያና ዳዊት ኣባል ሃገራዊት ጋንታ ኤርትራ ወጺአን። ኣብ ናይ ደቂ ተባዕትዮ ድማ ቀዳማይ ሲራክ ተስፎም ኣባላት ሃገራዊት ጋንታ ኤርትራ፣ ካልኣይ ሄኖክ ሙሉብርሃን ኣባል ሃገራዊት ጋንታ ኤርትራ፣ ሳልሳይ ድማ ሳሙኤል ሙኩሻ ኣባል ሃገራዊት ጋንታ ሩዋንዳ ኮይኖም ውድድሮም ዛዚሞም። ካብ ትሕቲ 23 ዓመት ድማ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ቀዳማይ ብምዃን ተዓዊቱ። መዛዘሚ መድረኽ ውድድር ዋንጫ ቅድድም ብሽክሌታ ኣፍሪቃ ጽባሕ ሰንበት ኣብ ቀንዲ ጎደናታት ከተማ ኣስመራ ክካየድ እዩ። እዚ ውድድር እዚ ብኤሪ ቲቪ ብቐጥታ ክፍኖ ምዃኑ ኣቐዲምና ንሕብር። ናብ ካልእ ዜና ምስ ንሰግር፣ ንሽዱሽተ ዓድታት ናይ ክልተ ንኡስ ዞባታት ዘራኽብ ካብ ጻዕዳ ክርስትያን ናብ ዓዲ ንኣምን ዝኣቱ ናይ ሓመድ ጽርግያ ብማሽነሪታት ይስራሕ ኣሎ። እቲ ምጽጋንን ምስፋሕን ዘጠቓልል ስራሕ ምስ ተዛዘመ፣ ኣብቲ ከባቢ ከጋጥም ንጸንሐ ጸገም መጓዓዝያ ፍታሕ ዝህብ ምዃኑ ተገሊጹ ኣሎ። ንጸብጻብ ወኪል ኤሪና ዮናታን የዕብዮ ኣዜብ ብርሃነ ክተቕርቦ እያ። ካብ ጻዕዳ ክርስትያን ንኡስ ዞባ በሪኽ ናብ ዓዲ ንኣምን ንኡስ ዞባ ለጋ ዓንሰባ ዘእቱ 32 ኪሎ ሜተር ናይ ሓመድ ጽርግያ ብማሽነሪ ዝተደገፈ ስራሕ ይሰፍሕን ይጽገንን ኣሎ። እቲ ንዓድታት ጻዕዳ ክርስትያን፣ ዓዲ ቆንጺ፣ ዓዲ ያዕቆብ፣ ሃዘጋ፣ ዓዲ ቢደል፣ ጎዳጉድን ዓዲ ንኣምንን ዘራኽብ ጽርግያ ምስ ተዛዘመ፣ 10 ሜትሮ ጎድኒ ስለ ዝህልዎ፣ ኣብ ምምዕባል ማሕበረ ቁጠባዊ ህይወት ነበርቲ እቲ ከባቢ ኣገዳሲ ተራ ከም ዘበርክት ነቲ ስራሕ ዝከታተል ዘሎ ኢንጂነር ተኽለኣብ ገብረየሱስ ንኤሪና ኣብ ዝሃቦ ሓበሬታ ገሊጹ። እዚ ስራሕ ዝስራሕ ዘሎ ካብ ጻዕዳ ክርስትያን ክሳብ ዓዲ ንኣምን ናይ ጽገና ጽርግያ ኮይኑ፣ ኣስታት 32 ኪሎ ሜተር ይኸውን። ጎኒ ጽርግያ 10 ሜትሮ እዩ። ኣብ ገሊኡ ክፋል ናይ ጽርግያ ትጻድፍ ካብ 4 ክሳብ 5 ሜትሮ ጥራይ ጸኒሑ። ሕጂ ንምግፍሑ ብዙሕ ስራሕ እዩ ተሰሪሑ። ካብ 4 5 ሜትሮ ናብ 10 ከም ዝኸውን ተገይሩ ኣሎ። መካይን ዘይሓልፎ ነበራ እውን መካይን ክሓልፎ ክኢለን ኣለዋ። ሕጂ ኣብቲ ጸገም ዘለዉ ናይ ጎቦታት ስለ ዝነበረ ንምግፍሑ ማሽነሪ ብብዙሕ ተሳቲፈን እየን። ኤጌን ዓይነት ሓመድ ፍኹስ ዝበለ ስለ ዝኾነ ትርደለ ሓመድ ንክትክኦ እውን ብዙሕ ስራሕ ተሰሪሑ እዩ። ከናላታት እውን ተገይሩሉ እዩ። እቲ ከናላታት ግን ንቐጻልነት ማእንታን ውሑስ ንክኸውን ናይ ደገፍ መንደቕን ደጋፍ ማለት እዩ። ካልእ ሪብራብን የድልዮ እዩ። ሕጂ ኣብዚ ስራሕ እዚ ተሳትፎ ናይ ህዝቢ እውን የድልዮ እዩ። ነቲ ስራሕ ብኣድማዕነት ንምትግባር ዝተፈላለየ ዕማማት ዘለወን 17 ማሽነሪታት ተዋፊረን ምህላወን ዝሓበረ ኣካያዲ ናይቲ ስራሕ ኣቶ ሲራክ ገብረ ሚካኤል፣ ንኣበርክቶ ኣብቲ ስራሕ ዝሳተፉ ዘለዉ ሞያውያን መንእሰያት ሞጊሱ። ኣዝዩ ዝተበላሸወን ከቢድን ቦታ እዩ ነይሩ። ካብታ ቁልቁለት፣ ካብታ ዓቐብ ጀሚርካ ስጋዕታ ጫፍ ስጋዕ ትበጽሕ ከባቢ 10 ኪሎ ሜተር በጽሕ እታ ዓቐብ። ነዚ ኸኣ ከም ዓቢ ጽርግያ እንዳገበርና፣ ነቲ ዝጸበበ ጽርግያታት እንዳፍረስና፣ መፋስሶ ማይ እንዳገበርና ነዚ ስራሕ እዚ ነሰላስሎ ኣለና። ኣብዚ ከባቢ ዘሎ ህዝቢ ናይ ትራንስፖርት ጸገም ነይርዎ፣ ይረኣየካ እዩ። ብዙሕ ሽግራት ነይርዎም። ሕጂ ግን ኩሉ እቲ ህዝቢ በብዓቕሙ እንዳመጸ ንዓና ኣብ ምሕጋዝን ኣጆኹም እንዳበለ ኣብ ምትብባዕን ይርከብ። ምኽንያቱ ኣገልግሎት ናይቲ ጽርግያ ንዕኡ ስለ ዝኾነ። ኣመሓደርቲ ንኡስ ዞባታት በሪኽን ሎጎ ዓንሰባን ኣቶ ተስፉ ፍስሓጽዮንን ኣቶ ኣብርሃም ሓጎስን ድማ፣ ህዝቢ ንወፋሮ ኣብ ምትብባዕ ንዘርእዮ ዘሎ ተሳትፎ ብምምስጋን፣ ምስ ተዛዘመ ኣብቲ መስመር ዝርከባ ዓድታት ኣብ ምክትታሉን ተረአን ከዕዝዛ ተላብዮም። ኣብ መንጎ ዞባ ጋሽ ባርካ ንኡስ ዞባ ሎጎ ዓንሰባን ኣብ መንጎ ዞባ ማእከል ንኡስ ዞባ በሪኽን ዘራኽብ ድንድል እዩ። ስለ ዝኾነ ኣገዳስነቱ መዳርግቲ የብሉን። እዚ ዝግበር ዘሎ ስራሕ ድማ ነዚ ዝብለካ ዘለኹ ነቲ ህንጸት ጥራይ ዘይኮነ፣ እቲ ካብ ጻዕዳ ክርስትያን ምስ ኣላገስካ ዝነበረ ሓጎጽጎጽ ንዕኡ ንምጽጋንን ንዕኡ ምሉእ ኣገልግሎት ከም ዝህብ ንምግባር እዩ። ስለዚ ነቲ ዝጸንሐ ሓጎጽጎጽ ባይታ ዘጣጥሕ፣ ዝያዳ ድማ ጥጡሕ ጌርካ እቲ ህዝቢ ኣገልግሎት ከም ዝረክብ። ናይ ብሓቂ ብማሕበራዊ ኣገልግሎት ክትሪኦ ከለኻ ቀሊል ማሕበራዊ ኣገልግሎት ኣይኮነን ዝህብ። ንዓድታት እውን ከመይ ጌርካ ተራኺበን ከመይ ጌረን ማሕበራዊ ኣገልግሎት ክጥቀማ ከም ዘለወን ሓደ ካብቲ ዕላማ ናይቲ መንግስቲ እዩ። በቲ ዕላማ ናይቲ መንግስቲ ድማ ድሮ እዚ ጽርግያ እዚ ዓዲ ንኣመን ኣትዩ ኣሎ ማለት እዩ። ስለዚ እዚ ንኡስ ዞባ እዚ ካብዚ ተጠቃማይ ጎዳጉዲ፣ ኩርኩራ፣ ካልእ ዝበሃላ ኣብዚ ዓዲ ንኣምን ዝበሃላ ዓድታት ኣለዋና። ንሕና እውን ኣብዚ ንኡስ ዞባና ምስ እንተኣሳሰሮ፣ እዚ እውን ናይ መጓዓዝያ ሕቶ ብኔው ናይ መቐርካ ገይረን ዝወርዳ ሓደ መገዲ ብህዝቢ ተጸርገ ኣሎ። ሕጂ እውን እዚ ናይ መንግስቲ ከምዚ ነዚ መደብ እዚ እውን ገይሩ ምጽራጉ ዳርጋ ኩሉ እቲ ዓድታትን እቲ ምምሕዳራትን ሲ ዳርጋ ብሮል ተራኺቡ ኣሎ ኢልና ኢና ንዛረብ። ደጊም ሽግርና ኣብቂዑ እዩ ዝበሉ ኤሪና ዝተወከሰቶም ነበርቲ፣ መንግስቲ ነቲ መስመር ንዝሃቦ ቆላሕታ ብምምጓስ፣ ቀጻሊ ምክትታል ክገብርሉ ዘለዎም ቅሩብነት ኣረጋጊጾም። ኣብቲ ፕሮጀክት ምስታፎም ከም ዘሐበኖም ዝገለጹ ኣብቲ ስራሕ ዝነጥፉ ዘለዉ ሞያውያን መንእሰያት፣ ንዝተማህርዎ ብግብሪ ክሰርሕሉን ንዝረኸብዎ ዕድል ኣመስጊኖም። ጓል ኣንስተይቲ ክሰርሕ ገለ ኣይትክእልን እያ ዝብል ግምት ነይሩ። ኣነ ዋላ ኣነ ክሪኦ ከለኹ ከምኡ ኮይኑ ይስምዓኒ ነይሩ። ሕጂ ግን ኣብዛ ማሽን ኮይነ ክሪኦ ከለኹ ብጣዕሚ ጽቡቕ፣ ማለት ወላ ሓንቲ ሳዕቤን ከምጻልና ኣይክእልን እዩ። ብዙሕ እንደኾነ ነገር ከኣ ስጋ ሕጂ ንሰርሕ ኣለና። ብጣዕሚ ሓበን ይስምዓኒ። ማለት ቅድም ብትምህርቲ ተማሃረ ዝነበርኩ፣ ሕጂ ብቲዮሪ ይሪኦ፣ ቲዮሪ ተማሂርናያ እንዲና ቅድም፣ ሕጂ ኣብ ፕራክቲካል ንሃ ብግብሪ። ኣብ ንኡስ ዞባ መንደፈራ ዝርከቡ ኣብነታውያን ኣልማዕቲ ጀራዲን ምህርቶም ንምስሳን ብክኢላታት ሕርሻ እናተሓገዙ ሓያል ጻዕሪ ይገብሩ ከም ዘለዉ ገሊጾም። ንሳቶም ኣብ ሓበሬታኦም፣ ኣብዚ ዓመት እዚ ኣፍልጦኦም ኣብ ምድላው ባህርያዊ ድኹዒ ማለት ኮምፖስት ንምዕባይ ብግብሪ ዝተሰነየ ስልጠና ከም ዝቐሰሙ፣ ምህርቲ ድንሽ ንምኽዕባት እውን 130 ኩንታል ምሩጽ ዘርኢ ድንሽ ብርትዓዊ ዋጋ ከም ተዋህቦም ሓቢሮም። እዚ ናይ ሕማም ተጻዋርነቱ ልዑል ዝኾነ ዘርኢ ድንሽ ኣብ ጽቡቕ ደረጃ በጺሑ ከም ዘሎን ካብ ሓደ ኩንታል ዘርኢ ልዕሊ 10 ኩንታል ምህርቲ ንምሕፋስ ትጽቢት ከም ዝግበርን ብምግላጽ ድማ፣ ክኢላታት ሕርሻ ምክትታሉን ንዘርእይዎ ዘለዉ ኣበርክቶ ኣመስጊኖም። ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ክኢላ ኣሕምልትን ፍረታትን ኣቶ ክብረኣብ ግርማይ ኣብ ዝሃቦ ሓበሬታ፣ ኣብ ልምዓት ጀራዲን ዝነጥፉ ልዕሊ 700 ሓረስቶት ናብ ዘመናዊ ኣገባባት ሕርሻ ንምስግጋሮም ብዕቱብ ተታሒዙ ይስራሕ ከም ዘሎ ጠቒሱ፣ ሓረስቶት ጻዕርታቶም ከሐይሉ ኣዘኻኺሩ። ሃማደኤ ዞባ ማእከል ብ21 22 ሕዳር ኣብ ኣስመራ ኣብ ዘሰላሰሎ ገምጋም ውዳቤታቱ ንምሕያል ከም ዝሰርሕ ገሊጹ። ኣብቲ ኣባላት ማእከላይ ባይቶ፣ ሓለፍቲ ንኡስ ዞባታትን ካልኦትን ዝተሳተፍሉ ገምጋም ብደረጃ ንኡስ ዞባታትን ማእከላይ ቤት ጽሕፈትን ናይ ዝተኻየዱ ንጥፈታትን ዝተተግበሩ መደባትን ጸብጻባትን ቀሪቡን ዘተ ተኻይድሉን። ኣብ መወዳእታ ድማ ንኣባላት ዝወሃብ ሞያዊ ስልጠናታት ብዝሓየለ ክድፍኣሉ፣ ምስ መሻርኽቲ ብምትሕብባር ኣንጻር ጎዳእቲ ልምድታት ዝካየድ ጎስጓሳት ብውህደት ክቕጽል፣ ንብሉጻት ተምሃሮ ዝግበር ምትብባዕ ድማ ጽቡቕ ውጽኢት ይርከቦ ስለ ዘሎ ቀጻልነቱ ክወሓስ ኣብ ምርድዳእ ተበጺሑ። እቲ ንክልተ መዓልታት ዝተኻየደ ገምጋም መደብ ስራሕ ዓመት 2019 ብምውጻእ ተዛዚሙ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቻይና ኣቋሪጻቶ ንጸንሐት እታው ዘይተጻረየ ነዳዲ ካብ ኢራን ዳግማይ ክትጅምር ምዃና ኣፍሊጣ። ንጽላት ነዳዲ ኢራን ብኣሉታ ዝጸሉ እገዳታት ዘጽንዐ ምምሕዳር ፕረዚደንት ዶናልድ ትራምፕ፣ ሕጽረት ነዳዲ ንምግታእ ቻይና ንትርከበን ገለ ሃገራት ካብ ኢራን ዘእትውኦ ነዳዲ ንግዚኡ ክቕጽልኦ ከም ዘፍቀደ ይፍለጥ። በዚ ድማ ቻይና ካብ መወዳእታ ናይዚ ወርሒ እዚ ጀሚራ መዓልታዊ 360,000 በርሚል ዘይተጻረየ ነዳዲ ክተእቱ ምዃና ተገሊጹ ኣሎ። ህንዲ፣ ቱርክን ዒራቕን ዝርከበአን ሃገራት እውን ብተመሳሳሊ ካብ ኢራን ከእትውኦ ዝጸንሓ ነዳዲ ክቕጽልኦ ምዃነን ኣቐዲሙ ተሓቢሩ እዩ። ካብ ኢራን ነዳዲ ከእትዋ ብምምሕዳር ፕረዚደንት ትራምፕ ዘይተፈቐደለን ሓያሎ ሃገራት ኤውሮጳ እውን ካብቲ እገዳ ፈሪሐን ከም ዘየቋርጽኦ ይገልጻ ኣለዋ። ኣሜሪካ ንመጠን ሰደድ ነዳዲ ኢራን ናብ ደረጃ ዜሮ ንምውራድ ዘኽእል እገዳታት ከተጽንዕ ምዃና እያ ክትሕብር ጸኒሓ። ይኹን እምበር፣ እቲ ውጥን ፈጺሙ ከም ዘይከኣል እትሕብር ኢራን፣ ኣብ ዕዳጋታት ዓለም ግን ምምዝባል ክፈጥር ከም ዝኽእል ትገልጽ። ብ23 ሕዳር ኣብ ምብራቓዊ ኣፍጋኒስታን ኣብ መስጊድ ብዝተፈጸመ ሽበራዊ መጥቃዕቲ ብውሕዱ 26 ሰባት ከም ዝተቐትሉ ተቓሊሑ። እቲ መጥቃዕቲ ኣብቲ መስጊድ ንዝነበሩ ኣባላት ሰራዊት ዕላማ ዝገበረ ምንባሩ ዝጠቐሱ ሰብ መዚ ኣፍጋኒስታን፣ ብምሉኦም ግዳያት ኣባላት ሓይልታት ጸጥታ ምዃኖም ኣረዲኦም። በቲ ሽበራዊ መጥቃዕቲ ህሱያት ዝርከብዎም ልዕሊ 50 ቆሲሎም ብምህላዎም፣ ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ካብ መንግስቲ ኣፍጋኒስታን ክቐርበሉ ንጸንሐ ናይ ዘተ ጻውዒታት ክነጽግ ዝጸንሐ ጣሊባን ቀዳማይ ጥርጡር ኮይኑ ኣሎ። እቲ ዕጡቕ ጉጅለ ኣብ ዘካይዶ ዘሎ ተደጋጋሚ መጥቃዕትታት ቀጻሊ ሰብኣዊ፣ ንዋታውን ጸጥታውን ክሳራታት ይወርድ ከም ዘሎ ጸብጻባት ይጠቕሱ። ጻዕቂ ካርቦን ዳይኦክሳይድ ኣብ ጠፈር ክብረ ወሰን ከም ዝሓዘ ጸብጻባት ኣከባቢ ኣፍሊጦም። ብመሰረት እቶም ጸብጻባት፣ ኣብዚ እዋን እዚ መጠን እቲ በካሊ ጋዝ ብ46 ሚእታዊት ዓብዩ ከም ዘሎ፣ እዚ ድማ ኣብ ውሽጢ 240 ዓመታት ንፈለማ ምዃኑ ተፈሊጡ። እዚ ተርእዮ ክሊማዊ ለውጢ ንምምካት ክካየድ ዝጸንሐ ጻዕሪ ፍረ ኣልቦ ኮይኑ ከም ዘሎ ዘመልክት ምዃኑ ክኢላታት ኣከባቢ ሓቢሮም ኣለዉ። ልዑል ተጠቃምነት ከሰልን ካልኦት በከልቲ ጋዛትን ጠንቂ እቲ ክስተት ምዃኑ ዝሓበረ ውድብ ሕቡራት ሃገራት፣ ምዕቡላትን ኣብ ምምዕባል ዝርከባን ሃገራት ትኪ ኣልቦ ተጠቃምነት ጸዓት ከተኣታትዋ ኣተሓሳሲቡ። ዝመጽእ ወርሒ ታሕሳስ ኣብ ፖላንድ ክካየድ ተወጢኑ ዘሎ ብሕቡራት ሃገራት ዝተወደበ ዋዕላ ክሊማ፣ ኣብ ጠንቅን ሳዕቤናትን ምውሳኽ ካርቦን ዳይኦክሳይድ ጸቒጡ ክዝቲ ትጽቢት ይግበር። ንምግታእ ክሊማዊ ለውጢ ዝምልከት ኣብ 2015 ኣብ ከተማ ፓሪስ ዝተበጽሐ ኣህጉራዊ ስምምዕ ዛጊት ዝጥቀስ ውጽኢት ከም ዘይተረኽቦ ይግለጽ። እስራኤል ኣብ ልዕሊ ክሊ ኣየር ሊባኖስ ትገብሮ ተደጋጋሚ በረራታት ከተቋርጾ ውድብ ሕቡራት ሃገራት ጸዊዑ። እቲ ውድብ ነዚ ጻውዒት ዘቕርብ ዘሎ፣ እስራኤል ኣብቲ ክሊ ኣየር ተካይዶ በረራታት ኣብ ውሽጢ ዝሓለፈ ኣርባዕተ ኣዋርሕ ጥራይ ብ35 ሚእታዊት ክብ ከም ዝበለ ድሕሪ ምቅልሑ እዩ። መሰረት ሓበሬታ ሕቡራት ሃገራት፣ ሓይሊ ኣየር እስራኤል ካብ ዝሓለፈ ወርሒ ሓምለ ክሳብ መስከረም ጥራይ 550 ግዜ ንክሊ ኣየር ሊባኖስ ከም ዝጠሓሰ ተፈሊጡ ኣሎ። እዚ ተደጋጋሚ በረራታት እዚ ንዕላማታት ሶርያ ንምጥቃዕ ምዃኑ ዘመልክቱ ጸብጻባት፣ ሶርያ እውን ነተን ነፈርቲ ንምጥቃዕ ስጉምቲ ክትወስድ ምጽንሓ የረድኡ። ዝሓለፈ ወርሒ ለካቲት፣ ክሊ ኣየር ሊባኖስ ጥሒሳ ዕላማታት ሶርያ ንምውቃዕ ዝተበገሰት ነፋሪት እስራኤል ብጸረ ነፈርቲ ሰራዊት ሶርያ ተሃሪማ ከም ዝወደቐት ኣይርሳዕን። ብዘይካዚ፣ ብዝሓለፈ ወርሒ መስከረም ኣብ ልዕሊ ነፋሪት ሩስያ ዘጋጠመ ምሕምሻሽ ብሰንኪ ነፋሪት እስራኤል ዝፈጠረቶ ምድንጋር ምንባሩ እዩ ዝግለጽ። ነፋሪት ውግእ እስራኤል ነታ 15 ሰባት ኣሳፊራ ዝነበረት ነፋሪት ውግእ ሩስያ ከም መከላኸሊ ክትጥቀመላ ድሕሪ ምፍታና፣ ብጸረ ነፈርቲ ሶርያ ከም ተሃርመት ጸብጻባት ይጠቕሱ። ኣብ መንጎ ብራዚልን ኩባን ብዝተፈጥረ ዘይምቅዳው ኣብ ብራዚል ክሰርሑ ዝጸንሑ ክኢላታት ጥዕና ኩባ ክወጹ ድሕሪ ምጅማሮም ኣብታ ሃገር ሕጽረት ክኢላታት ሕክምና ከም ዘጋጠመ ተቓሊሑ። ሓድሽ ፕረዚደንት ብራዚል ጃየር ቦልሶናሮ ኣብ ሃገሩ ክሰርሑ ዝጸንሑ ሞያውያን ሕክምና ኩባ ንዓዶም ክልእኽዎ ንጸንሑ መጠን ገንዘብ ድሕሪ ምቅዋሙ እዩ ኣብ መንጎ ክልቲአን ሃገራት ዘይምቅዳው ተፈጢሩ። ብሰንኪ እቲ ጉዳይ ኣሽሓት ዶክተራት ጥዕና ኩባ ናብ ዓዶም ክምለሱ ከም ዝጀመሩ፣ ከም ሳዕቤኑ ድማ ልዕሊ 8300 ነቑጣታት ጥዕና ብራዚል ብዘይ ክኢላታት ከም ዝተረፋ ተገሊጹ። በቲ ክስተት ብውሑዱ 29 ሚልዮን ብራዚላውያን ሕጽረት ክኢላታት ጥዕና ኣጋጢምዎም ከም ዘሎ እየን ማዕከናት ዜና ዘቃልሓ ዘለዋ። መንግስቲ ብራዚል ነቲ ኣጋጢሙ ዘሎ ሃጓፍ ደቂ ሃገር ክሽፍኖ ይፍትን እኳ እንተሎ፣ ኣብ እዋኑ ክዕበስ ከም ዘይኽእል ናይ ቀረባ ተዓዘብቲ የረድኡ። ኣብ ርሑቕ ገጠራት ብራዚል ዝርከባ ትካላት ጥዕና ሕልፊ ካልእ ከባቢታት ብኣሉታ ተጸልየን ከም ዘለዋ ተፈሊጡ ኣሎ። ኣብ ብራዚል ብውሑዱ 11,400 ኩባውያን ዶክተራት ክሰርሑ ከም ዝጸንሑ ይግለጽ። ኣብ ኤውሮጳ ዝዓበየ ምዃኑ ዝግለጽ ጀርመናዊ ኩባንያ ምፍራይ መካይን ቮልክስዋገን ኣብ ቀረባ እዋን ኣብ ዕዳጋታት ዝዘርግሐን ልዕሊ 75,000 ፍርያቱ ክስሕብ ከም ተገደደ ተገሊጹ። እተን መካይን ብሰንኪ ኣብ መቐነት ዝጸንሐን ጸገም ክሰሓባ ከም ተወሰነ እዩ ዝቃላሕ ዘሎ። ብሰንኪ እቲ ጉድለት ዝወረደ ሰብኣዊ ይኹን ንዋታዊ ክሳራታት ከም ዘየለ ዝሓበረ እቲ ኩባንያ፣ ነቲ ጸገም ብነጻ ክጽግኖ ምዃኑ ሓቢሩ ኣሎ። እቲ ኩባንያ ኣቐዲሙ ኣብ ፍርያቱ ዘጋጠመ ቴክኒካዊ ጸገማት ሓያሎ መካይኑ ካብ ዕዳጋታት ከም ዝሰሓበ ጸብጻባት ይጠቕሱ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ሓፈሻዊ ዜና ኣብዚ ተዛዚሙ። ስለ ምክትታልኩም ነመስግን። ብሩኽ መዓልቲ።